እዙይ ሬድዮ ኤረና ድምፅ ራዲዮ ኤረና እዩ። ሩስያ ኣብ ሱዳን ክትሃንጾ ዝመደበት መደበር ሓይሊ ባሕሪ ናብ ኤርትራ ከተሰጋግሮ ትህንጠ ምህላዋ ተሓቢሩ። ግብፅን ሱዳንን ምስ ኢትዮጵያ ኣብ ዘሳሕብ ዘሎ ጉዳያት ንምምኽኻር ኣኼባ ሚኒስትራት ኣካይደን። ቀጠርን ጅቡትን ኣብ መዳይ ትምህርቲ ክትሓጋገዛ ኣብ ስምምዕ በፂሐን። ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ኣብ ሱዳን ክትሃንጾ ዝመደበት መደበር ሓይሊ ባሕሪ ክዕወት ከም ዘይክእል ኣብ መደምደምታ ዝበጽሐት ሩስያ ናብ ኤርትራ ከተሰጋግሮ ከም እትኽእል ወተሃደራውያን ተንተንቲ ኣንፊቶም። መንግስታዊ ኣገልግሎት ዜና ሩስያ ሪያ ኖቮስቲ ኣብ ዘቕረቦ ጸብጻብ ሱዳን ብዛዕባ እቲ ክስረዝ ከም ዝኽእል ዝተሓበረ መደበር ምህናጽ ሓይሊ ባሕሪ ሩስያ ብዝምልከት ዝኣተወቶ ስምምዕ ዳግማይ ትዛተየሉ ከም ዘላ ድሕሪ ምረግጋጽ እዩ እዚ ትንታነታት ዝውሃብ ዘሎ። ምስ ኣሜሪካን ሃገራት ሕብረት ኤሮጳን ናብ ሓድሽ ናይ ዝምድና መድረኽ እትርከብ ሱዳን ኣቐዲሙ ስርዓት ኣልበሽር ኣብ 2017 ምስ ሩስያ ንዝኸተሞ ስምምዕ ምህናጽ መደበር ሓይሊ ባሕሪ ዳግመ ግምት ክትገብረሉ ምዃና ኣፍሊጣ እያ። እቲ ኣቐዲሙ ዝተበጽሐ ስምምዕ ንረብሓ ሱዳን ብዘቐድም መልክዑ ዳግመ ግምት ክግበረሉ ምዃኑ ጠቕላላ ሓለቓስታት ሰራዊት ሱዳን ጀነራል መሐመድ ዑትማን አልሑሴን ንማዕከናት ዜና ምሕባሩ ይርስዐን። ዛጊት ወግዓዊ መግለፂ ዘይሃበትሉ ሩስያ እቲ ኣብ ሱዳን ዝነበራ መደብ ክስረዝ ከም ዝኽእል ብምእማን ኣብ ቀይሕ ባሕሪ ማዓስከር ንምቋም ምስ ኤርትራን ካልኦት ሃገራትን ክትዘራረብ ምዃና ይግለጽ ኣሎ። ሩስያ ኣብ እዋን ሕብረት ሶቪየት ኣብ ኣፍሪቃ ዝነበራ ጽልዋ ንምምላስ ዝከኣላ ትጽዕር ከም ዘላ ዝሓበረት ጋዜጣ ዘ ሞስኮ ታይምስ ብወገና መዘን ሃገራት ኣብ ወተሃደራዊ ወፍሪ ፋይናንስን ዕደናን ዘተኮረ ናይ ምትሕጋዝ መደባት ከም ዘለዋ ነጺራ። ኣብ መንጎ ኤርትራን ሩስያን ግን ብወግዒ ዝተገልጸ ገዚፍ ናይ ምትሕጋዝ መደባት ኣይጸንሐን። ብጉዳይቲ ዘይሕጋዊዩ ዝበሃል ምኽፋል 2 ካብ 100 ኣብ ስደት ካብ ዝርከቡ ዜጋታት ኤርትራ ሃገራት ኤሮጳ ድሕሪ ዝገበራሉ ጸቕጢ መንግስቲ ኤርትራ ብስም ባንኪ ኣባይቲ ብመንግስቲ ሩስያ ብዝውነን ጋዝፕሮም ባንክ ሕሳብ ብምኽፋት ገንዘቡ ናብቲ ሃገር ከግዕዝ ምጽንሑ ይፍለጥ። ሱዳንን ግብፅን ምስ ኢትዮጵያ ኣብ ዘሰሓሕብ ዘሎ ጉዳያት ንምምኽኻር ዝዓለመ ኣኼባ ሚኒስትራት ኣካይደን። እቲ ብሚኒስትራት ጉዳያት ወፃእን ሃብቲ ማይን ሕርሻን ተመሪሑ ብረቡዕ 9 ሰነ ኣብ ካርቱም ዝተጋበአ ዋዕላ ብቐንዱ ኣብቲ ኢትዮጵያ ትኽተሎ ዘላ በይናዊ ምምላእ ዲጋ ተሃድሶን ዝህልዎ ጽልዋን ዘተኮረ እዩ ተባሂሉ። ሚኒስትራት ግብፂ ብዘይካቲ ምስ ሱዳናውያን መዘንኦም ዘካይድዎ ምምኽኻር ኣብ ጉዳይቲ ምስ ኢትዮጵያ ተኸሲቱ ዘሎ ደባዊ ምስሕሓብን ዘለዎ ሓፈሻዊ ኩነታትን ብዝምልከት ካብ ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ አልቡርሃን መብርሂ ከም ዝወሃቦም ምንጭታት ዜና ግብፂ ጠቒሰን። ብሚኒስተር ጉዳያት ወፃኢ ሳምሕ ሽክረን ሚኒስተር ሃብቲ ማይን ሕርሻን መሐመድ ዓድልን ዝተመርሐ ላዕለዋይ ልኡኽ ግብፂ ምስ ቀዳማይ ሚኒስተር ሱዳን ዓብደላ ሓምዶክ ብምርኻብ ክልቲአን ሃገራት ጀሚረንኦ ዘለዋ ምትሕጋዝ ዝዓብየሉ መንገድታት ተመያይጡ። ላዕለዋይ ልኡኽ ግብፂ ናብ ሱዳን ብምብጻሕ ምምኽኻር ዘካይድ ዘሎ ኢትዮጵያ ኣብ ዝወርሒ እዚ ካልኣይ እብረ ምምላእ ማይ ዲጋ ተሃድሶ ከተካይድ ምድላዋት ኣብ ትገብረሉ ዘላ እዋን እዩ። ቀጠር ኣብ ጅቡቲ ኣብ ምስፋሕ ትምህርቲ ዝዓለመ ዝተፈላለየ ፕሮጀክታት ንምምዋል ምስ መንግስቲ ጅቡቲ መዘክር ምኽታማ ተሓቢሩ። እቲ ትምህርቲ ንኹሉ ኣብ ትሕቲ ዝብል ቴማ ብባንኪ ዓለም ዝተዳለወ ፕሮጀክት ካብ ትምህርቲ ወፃኢ ንዝርከቡ 35,000 ቆልዑ ናብ ትምህርቲ ንምምላሶም ዝዓለመ ኮይኑ ቀጠር ክትምውሎ ኣብ ዝብል እዩ ኣብ መንጎ መንግስታት ቀጠርን ጅቡትን ኣብ ስምምዕ ተበፂሑ። ነቲ መዘክር ዳይረክተር ምወላ ቀጠር ኸሊፋ ቢን ጃሲም አልኩዋሪን ሚኒስተር ትምህርቲ ጅቡቲ ሙስጠፋ መሐመድ ማሕሙድን እዮም ከቲሞሞ። ቀጠርን ጅቡትን ዝነበረን ዝምድና ኣብ 2017 ካብ ዝዝሕትል ንድሓር እታ ኣብ ወሽመጥ ዓረብ እትርከብ ሃገር ኣብ ጅቡቲ ከምዚ ዓይነት ፕሮጀክት ምውል እዚ ናይ ፈለማ እዋን እዩ። እዘን ክልተ ሃገራት ኣብ ናይ ልምዓት መደባት ክትሓጋገዛ መዘክር ምኽታመን ሓደ ምልክት ናይቲ ተበቲቑ ዝጸንሐ ዲፕሎማስአን ናብ ንቡር ናይ ምምላስ ተበግሶታት ምዃኑ ተገሊጹ። ኣቐዲማ ቀጠር ፕረዚደንት ጅቡቲ ኣብ ምርጫ ተዓዊቱ ስነ ስርዓት ቃለ መሓላ ኣብ ዝፈጸመሉ እዋን ብሚኒስትር ዴታ ጉዳያት ወፃኢ ዝምራሕ ላዕለዋይ ልኡኽ ብምስዳድ ኣብቲ ጽምብል ተሳቲፋ እያ።
ኣብ 2017 ናብ መንጎ ሃገራት ወሽመጥ ዓረብ ድሕሪ ዝተፈጥረ ምክፍፋል ጅቡቲ ፀግዒ ስዑድ ዓረብን ሕቡራት ኢማራትን ብመሓዝ ዝምድናኣ ምስ ቀጠር ኣዛሕቲላ ፀኒሓ ቀጠር ድማ ከም ግብረ መልሲ ነቲ ኣብ መንጎ ጅቡትን ተመሳሳሊ መርገፂ ዝሓዘት ኤርትራን ንልዕሊ 8 ዓመታት ዘካየደቶ ናይ ሽምግልና መስርሕ ከም ዘቋረፀቶ ፍሊጣ ካብ 2008 ናትሒዙ ዝተወልዐ ደባዊ ምስሓብ ኤርትራን ጅቡትን ድሕርቲ ብቀጠር ዝተጀመረ መስርሕ ሽምግልናን ዕርቅን ኣብ 2017 መቁራፁ ክሳብ ዝእዋንዚ ኣብ ሓዲጊ ዝርከብ ስዑድ ዓረብን ኢትዮጵያን ፕሬዚደንታት ኤርትራን ጅቡትን ንምቅራብ ዝወሰደኦ ተበግሶ ድማ ክዕወት ኣይከኣለን። ዜና ኣብዚ ፍጸም። ሬድዮ ኤረና ዳግማይ ሰላምታና ተቐበሉ ዝኸበርኩም ሰማዕትና ካብ ዝቐፂሉ ገበናት ኩናትን መግሃዝ ሰብኣዊ መሰላትን እንታዩ እዚ ሓደጋታት እዚ ሎሚ ኣብዛ ዓለም እዚኣ ከመይ መትሓዚ ተገይሩሉሎ ብዝብል ኣርእስቲ ብሰናይ ዘርአ ተወልደ ዝተዳለወ ትሕዝቶ ክቐርብ እዩ። ሰናይ ምክትታል። ሬድዮ ኤረና ኣብዛ ንነብረላ ዘለና ዓለም ገበናት ይፍጸማሎ። ተቖጻጸርቲ ገበናት ናይ ምቁፅጻር ዓቕሞምን ስልጣኖምን ድርት እዩ። እዚ ግን ንኽትዕንድር ቀጠልያ መብራህቲ ምርካብ ማለት መሲሉ ረእኸውን ነቶም ዝመሰሎም ፈጺሙኹም ይኮነን። መግሃዝ ሰብኣዊ መሰላት ካበይ ዝጅምር? መጠኑ ኣዝዩ ዓብዪ ዝኾነ መግሃዝ ሰብኣዊ መሰላት ኣብ ግዜ ኹይናትን ድሕሪ ኹይናት ስዒቡ ኣብ ዝመጽእ ንዕኡ ዝመስል ምዕባለታትን እዩ ዝርአ። እቲ ምግሃስ ኣዝዩ ከቢድ ምስ ዝኸውን ከኣ ከም ገበናት ኩናት ክውሰድ ይከኣል። ኩናት እናተኻየደ ኣብ ዝርአ መግሃዝ ሰብኣዊ መሰላት ኣህጉራዊ ሕጊ ነቲ ዝፍጸም ገበናት ደው ከብል ይጽገም እዩ። እንተኾነ ብዙሕ ሕጋዊ ስምዕታታት ካብ ምስማዕን ነቲ ኩነታት ብደቂቕ ካብ ምጽናዕን ዝዓግቶ ነገር የለን። ብኸምዚ ክኸይድ ዝጸንሐ ኸኣ እቶም ኣብቲ ኩናት ዝበደሉን ነቲ ኩናት እውን ብዓብዩ ዝኸሰርዎን ወገናት ኮኑ ሰባት ንሕግታት ኩናት ጥሒስኩም ንመሰል ወዲ ሰብ እውን ግሂስኩም ተባሂሎም ዝግብኦም መቕጻዕቲ ካብ ምቕባል ዓዲ ይውዕሉን እዮም ውዒሎም ሓዲሮም። ኣብ ታሪኽ ኣብ ከምዚ ዝኣመሰለ ፍጻሜ ዝተረኣየ ሓደ ናይ ፈለማን ኣብነት ድሕሪ ካልኣይ ኩናት ዓለም ታሪኽ ጀርመናውያን ከሰርቲ ኣብ ቤት ፍርዲ ኑረምበርግ ክንርኢ ንኽእል ኢና። ናዚ ኣብ ንጹሓን በርጌስ ዝፈጸሞ ቅትለት ንሕጊ ጀርመን ኣየፍረሰን እኳ እንተተባሃለ በቲ ናቶም መለክዒ ፍርዲ ኑረምበርግ ነቲ ኩነታት ብሓድሽ ኣገባብ ሒዙ ንዘይቅኑዕን ዘይፍትሓዊ ዕላማን ብዝተኻየደ መግሃዝ ሰብኣዊ መሰላት ኢሉ እዩ ሒዝዎ። ኣብ ቴስዓታት ንፈለማ ግዜ ድሕሪ ካልኣይ ኩናት ዓለም ባይቶ ጸጥታ ሕቡራት ሃገራት ቤት ፍርዲ ገበናት ክህሉ ስልጣን ብምሃብ እቲ ቤት ፍርዲ ነቲ ናይ ቀደም ዩጎዝላቪያ ዝተፈጸመ ገበናት ኩናት ርእዩ። ብተመሳሳሊ መገዲ እውን ድሒሩ ንምጽናት ዓሌት ሩዋንዳን ሰራልዮንን ዝርኢ ቤት ፍርድታት ቆይሙ እዩ። ኣብዚ ሄግ ኔዘርላንድስ መደበሩ ዝገበረ ንናይ ቀደም ዩጎዝላቪያ ዝረኣየ ቤት ፍርዲ ኣንጻርቶም ኣውራ መራሕቲ ሰርብ ቦዝንያውያን ካልኦት ሰርቢያውያን ክሮኤሽያውያን መራሕቲ ክስታቱ ብምምስራት ኣብ 1999 ኣንጻር መላኺ ስሎቦዳን ሚሎሶቪች በቲ ኣልባናውያን ካብ ኮሶቮ ከውፅእ ዝፈጸሞ ገበን ከሲስዎ። እቲ ቤት ፍርዲ መስራሓቱ ኸካየድ ሕፅረት ገንዘብን ነቶም ኣብ ሰርቢያን ክሮኤሽያን ኣብ ገበናት ዝተሳተፉ ኩሎም ለቒሙ ከምጽእ ከኣ ሕፅረት ዓቕምን ስልጣንን ኣጋጢምዎ እዩ። ሚሎሶቪች ኣብ ሰርቢያ ዝነበሮ መንበረ ስልጣን ምስኣነ እቲ ሓድሽ ዝመጸ መንግስቲ ሰርቢያ ኣብ 2001 ናብ ኣህጉራዊ ቤት ፍርዲ ከም ዝቐርብ ገይርዎ። ኣብ መርኮት ፍርዲ እንከሎ ኸኣ ኣብ 2006 ሚሎሶቪች ተፈጥሮ ባዕላ ቀጺዓቶ ሞይቱ። ኣብ 2008 ከምኡውን ኣብ 2011 ናብ ዝነበረ ጊዜያት እውን መራሒ ሰርብ ቦዝንያውያን ላዕለዎት ወተሃደራዊ ኣዘዝቱን ን10 ዓመት ተሓቢኦም ድሕሪ ምጽናሕ ኣብ ትሕቲ ቐይዳት እዮም። ጉዳያቶም ከዓ ኣብ መስርሕ ቤት ፍርዲ ይረአ ኣሎ። እዞም ሰባት እዚኣቶም ብቕትለት
ደብዳብን ዕንወትን ንጹሃንን ንዋዮምን እዮም ተኸሲሶም። እዞም ሰባት እዚኣቶም ሕሉፍ ሓሊፍዎም ንመካነ እምነት ሃይማኖታት ብኣጽዋራት ኩናት ብፍላጥ ከም ዘዕነዉ ይንገር። ኣብ 2011 ብሓፈሹ ክረአ እንከሎ ዳርጋ ኩሎምቶም ኣብ ኩናት ቦዝንያ ገበን ዝፈጸሙ ኣብ ትሕቲ ቀይዲ ኣትዮም እዮም። ኣብ መወዳእታ 2012 እውን እቲ ንሩዋንዳ ዝርኢ ቤት ፍርዲ ዳርጋ ናይ 71 ካብ ጉዳያቱ ወዲኡ ጻፊፍዎ። ኩናት ሓድሕት ሰራልዮን ስዒቡ መንግስቲ ምስ ውድብ ሕቡራት ሃገራት ብሓባር ኣብ ዘቆሞ ቤት ፍርዲ ጉዳያት ክረአ ደፊኡ። ኣብ 2003 ጎረቤት ሰራልዮን ዝኾነት ላይቤርያ ዝመርሐ ቻርለስ ቴይለር ኣብ ግዜ እቲ ኩናት ንሱ ንዝተጻወቶ ዶብ ዘይብሉ ጨካንተራ ከሲስዎ። ድሕሪ ምዝዛምቲ ኩናት ተቐላጢፉ ናብ ናይጀርያ እኳ እንተሃደመ ኣብኡ ተታሒዙ ኣብ 2006 ናብ ፍርዲ ቀሪቡ ኣብ 2012 ከዓ ፍርዲ ተቐቢሉ። ናይ ቀደም ዩጎዝላቪያን ህልቂት ሰብ ሩዋንዳን ዝረኣየ ቤት ፍርድታት ስዒቡ ኣብ 1998 መብዛሕትአን ሃገራት ዓለም ሓደ ቀዋሚ ዓለማዊ ቤት ፍርዲ ገበናት ክምስረት ተሰማሚዐን ስምምዐን ብፌርማታተን ኣረጋጊፀን። ነቲ ዕላማን ትርጉምን ብዝሓዘለ ኣሕፅሮት ከዓ ICC ኢለን ሰሜንኦ። በዚ መሰረት ከዓ ICC ኣብ ዝኾነ ክፋል ናይዛ ዓለም ዝፍጸሙ መጽናት ደቂ ሰባት ገበናት ኩናት ከምኡውን ገበናት ኣብ ምግሃስ መሰላት ሰብ ዘለዉ ፍጻሜታት ሰሚዑን ክሰምዕ ጀሚሩን። ICC ኣብ ዘሄግ ኔዘርላንድስ ብዘይካ ካብ ሕቡራት ሃገራት ኣሜሪካ ካብ ሙሉእ ዓለም ብዝመፁ 18 ደያኑ ስርሑ ኣብ 2003 ጀሚሩ። ኣብ 2008 ኣብ ዴሞክራሲያዊት ሪፐብሊክ ኮንጎ ሓደ ወተሃደራዊ መራሒ ኣብ ልዕሊ 15 ቆልዑ ብዝፈጸሞ ገበንን ንንጹሃን ብምቕታሉን ብወግዒ ስርሑ ዝጀመረ ICC ነቲ ወተሃደራዊ መራሒ ኣብ 2012 ፍርዲ ሰኪምዎ። ሕቡራት መንግስታት ኣሜሪካ ንICC ኣብ ምድጋፍ ብዙሕ ድሌታ ኣይረኣየትን ጥራይ ዘይኮነስ ከምኡ ክትገብር ዝደለየት መሲላ እውን ኣይተረኣየትን። ብዘይካዚ ኣሜሪካ ንኣባል ሃገራት ICC ሓበራዊ ውሕስነት ዝህብ ሸነኽ ክፍርማ ብውቢላ ኸዓ ንኣብ ገበናት ክሳተፉ ዝኽእሉ ወተሃደራታ ጽላል ዝኾና መሓለውታ ክትሕዝ ዝደፋፍእ ምንቅስቓስ ጌይራያ። እንተኾነ ብ 2005 ሓያለይ ካብ ኣባላት ICC ንጠለብ ኣሜሪካ ክነጽግኦ ከለዋ ኮንግረስ ነተን ከምኡ ዓይነት ስጉምቲ ዝወሰዳ ሃገራት ዝውሃብ ደገፋት ክቋረጽ ወሲኑ። ኣሜሪካ ትቐንዲ ሻቕሎታ እቶም ኣብ ኔቶ ዘለዎ ወተሃደራታ ኣብ ሃገራዊ ምዕቃብ ሰላም ክሳተፉ ከለዉ ኣብ ተመሳሳሊ ኩነታት ኣትዮም ግዳይ ከይኮንዋያ። هذه إذاعة إرنا. ኣብ ምዕራብ ሱዳን ኣብ ዳርፉር ዝተራእየ ገበናት ኩናት ድሕሪ ኣብያ ኣሜሪካ ኣብ 2005 ናብ ቤት ፍርዲ ዘሄግ ኣምሪሑ። ጉዳይ ዳርፉር እቲ ዝዓበየ ግድል ICC እዩ። ኣብ 2009 ንመራሒ ሱዳን ነበር ፕረዚደንት ዑመር ሓሰን አልበሽር ብገበናት ኩናትን ምግሃስ ሰብኣዊ መሰላትን ከሲሱ ኣብ ፍርዲ ክቐርብ ወሲኑ ነይሩ ICC። በቲ ውሳኔ እቲ ቤት ፍርዲ ዝተቆጥዐ መንግስቲ ሱዳን ናብ ዳርፉር ዝነበራ ኣህጉራውያን ዘይመንግስታውያን ትካላት ብምስጓግ ነድሩ ከዝሕል ፈቲኑ። ኣብ 2010 እውን አልበሽር ድሕሪ ውሳኔ ዘሄግ ንመጀመርያ ካብ ሃገሩ ወጻኢ ዘካየደ ዑደት ናብ ጫዲ ነይሩ። ብመሰረት ውሳኔ ICC ኸዓ አልበሽር ኣብ ዝኸዶ ተታሒዙ ናብ ቤት ፍርዲ ክቐርብ ዝብል ሓሳብ ስለ ዝነበረ ጫድ ከምኡ ክትገብር ተሓቲታ። እንተኾነ ICC ኣብ ኣፍሪቃ ዝፍጸም ገበናት ዝርያ የዒንቲ ጥራዩ ዘለዎ ብዝብል መጎት ካልእ ኣብ ልዕሊ ዑመር ሓሰን አልበሽር ክህልዋ ብዝኽእል ሓልዮትን ርክብን ነቲ ፕረዚደንት ካብ ምርካብ ተሓሪማ። ICC ኣብ ሱዳን ብፍላይ ኣብ ምዕራብ ማለት ኣብ ዳርፉር ናይ ዝተፈጸሙ ገበናት ኩናትን ምግሃስ ሰብኣዊ መስላትን ብልክዕ በዓል መንዮም ተሓተቲ ኣነጺሩ ኣብ ምፍላጥ ቀሊል ዘይኮነ ብድሆ ከም ዘለዎ ብዙሓት ተዓዘብቲ ይገልጹ። ኣብ 2011 እውን ICC ንመራሒ ሊብያ ነበር ሙዓመር አልቀዛፊ በተመሳሳሊ መገዲ ከሲሱ ኣብ ቤት ፍርዲ ከቕርቦ ወሲኑ ነይሩ። እንተኾነ ኣብ ሊብያ ኣብ ዝተጓሃረ ፍጻሜታት
ወይ ዝተሓስበ ከይተፈጸመ ተፈጥሮ ባዕላ ናታ ውሳኔ ሂባ ንመዓመር አልቀዛፊ መሬታዊ ሕሳብ ወዲኣ ኣፋንያቶ ቤት ፍርዲ ሃገራዊ ገበናት ICC ዕላምኡ ኣብ ዝኾነት ሃገር ንዝፍጸሙ ገበናትን ምግሃዝ ሰብኣዊ መሰላትን ክርኢ ዝቖመዩ ዝብል መሰረተ ሓሳቡ ብብዙሓት ወገናት ብዙሕ ክርክር ፈጢሩ እዩ ቤት ፍርዲ ሃገራዊ ገበናት ICC ካብ ኣህጉራዊ ቤት ፍርዲ ማለት ወርልድ ኮርት ዝፈልዮ ሓደ ነገር ኣብ ኣህጉራዊ ቤት ፍርዲ ኣባላት ሃገራት ከሳስን ተኸሳስን መልክዕ ሒዘን ክመጻ ስለ ዘለወን እዩ ኣብ ቤት ፍርዲ ሃገራዊ ገበናት ግን ውልቀ ሰባት ኣብ ምግሃስ መሰል ሰብ ብዝገብርዎ ሕማቕ ኢድ ተኸሲሶም ፍርዶም ክወሃቡ ዘገድድ ቅርጺ ዘሎ በዚ መሰረት ከዓ ቤት ፍርዲ ሃገራዊ ገበናት ብሰለስተ መንገድታት ክሱሳቱ ክቕበል ይኽእል ፈለማ ገበን ፈጺሙ ዝተባህለ ውልቀ ሰብ ብወለንታ ሃገሩ ናብ ቤት ፍርዲ ምቕራብ ካልኣይ ንኹነታት ብዝከታተል ፍሉይ ኣካል ክሱስ ዋላ እውን ሃገሩ ኣብ ምትሕብባር ወለንታ ኣትኽላእ ኣብ ቤት ፍርዲ ዝቐርበሉ መንገድታት ምዕያይ ሳልሳይን መጨረሻን ከዓ ባይቶ ጸጥታ ውድብ ሕቡራት ሃገራት ብዝተኸታተሎ መንገዲ ክሱስ ኣብ ፍርዲ ምምጻእ እዩ ካብዚ ሰለስተ ነጥብታት ወጻእውን ገበናት ኩናት ካብ ዝኸፍአ መልክዖም ንምእላይ ገና ብእዋኑ ፍጻሜታት ክኽሰት ምስ ጀመረ ጥራይ መጠንቀቕታን ምሕጽንታን ብምሃብ ሓደጋ ዝውሕደሉ ፈጸምቲ ገበን ከዓ ገበናቶም ዘይዓብየሉ ኩነታት ንምህናጽ ዝግበር ጻዕርታት ይረአዩ ደቂ ሰባት ካብ ዝዓበየ መርስሳቶም እቲ ኣብ ናሓድሕዶም ዘካይድዎ ኩናት እዩ ኩናት ሓደጋ እዩ ሓደጋ መቕጻዕቱ ከዓ ሞት ነዚ ነገር እዚ እንተተኻኢሉ ፈጺምካ ንምእላይ እንተዘይተኻኢሉ ከዓ ሃሲኡ ንምጉዳል ተባሂሉ ንኩናት እውን ናቱ ሕግታት ኣለዎ መንጽር ሰብኣዊ መሰላት ኩናት ኣብ ዝካየደሉ እዋን ኮነ ኢልካ ኣብ ልዕሊ ንጹሃን ሰባት መጥቃዕቲ ምፍናው ምቕታል ምሕራድ ንብረትን ኣባይትን ምዕናው ገበን እዩ እንተኾነ ንወተሃደራዊ ዕላማ ክትሃርም ኣብ መጥቃዕትኻ ንጹሃን ሰባት ግዳያት እንተኾይኖም ገበን ኣይኮነን ዘሕዝን ገጽ ታሪኽ ወዲ ሰብ እዚ እዩ ሓደ ግዜ ወረ ብዙሕ ግዜ እውን ክበሃል ይከኣል እዩ ብዙሓት ክፉኣት ነዚ ሕጊ ዝተነጺፎም ዘይሓሰብናዮ እዩ ዕላማና ሰላማውያን ሰባት ምጉዳእ ኣይነበረን እናበሉ ብዙሕ ደም ንጹሃን ከፍስሱ ተራእዮም እዮም ፍርዲ ገበናት ኩናትን ምግሃዝ ሰብኣዊ መሰላትን ኣዝዩ ካብ ዝሓላለኾ ሸነኽ ከዓ ከምዚ ዝኣመሰለ ሸፈጥ ስለ ዘሎ እዩ ንኸምዚ ዝኣመሰለ ረቂቕ ገበናት ንምክትታል እውን ዝግበር ጻዕርታት የለን ማለት ኣይኮነን ሰላማውያን ክልክም ኣብ ዝኽእል መጥቃዕታት እቲ ዝፍኖ ሓዊ ምስ እቲ ሓዊ ዘውርዶ ዕላማ ዝተመጣጠነ ድዩ ኣይኮነን ምርኣይ ኣገዳሲ እዩ መልክዕን ኣገባብን ዝሕዘሉ መገዲ ኸኣ ተሳኢዱ እምበር ኣብ 1990 ስርዓት መንግስቱ ሃይለማርያም ኣብ ልዕሊ ህዝቢ ባጽዕ ዝወሰዶ ናይ ክላስተርን ናፓልምን ደብዳባት ዋላ እኳ ነቶም ሽዑ ንወደብን ከተማን ባጽዕ ሓራ ዝገበሩ ተጋደልቲ ንምህራም ወሲደዮ ክብል እንተኸኣለ ፍኑውን ንኸተማ ባጽዕን ህዝባን ብዘይ ምሕረት ዝጨፍጨፈ ፍጻሜ ብምንባሩ ኣረሜናውን ብፍርዲ ዘኽስስ ምዃኑን ማንም ሰብ ክስሕቶ ዝኽእል ኣይኮነን ወተሃደራት ሓደ ዝሕብሩ ክዳን ውትድርና ዝለብሱ ኣብ ግዜ ኩናት ካብቶም ሰላማውያን ሰባት ተፈልዮም ክረኣዩ መታን እዩ መልክዑ ብዘይሓዘ ወተሃደራዊ ምንቅስቓሳትን ንዝኾነ ዕላማ ቆየምና ዝብሉ ሓይልታትን ግን ነዚ ሕጊ ዝጥሒሶም ስለ ዝኸዱ ኣብ ልዕሊ ንጹሃን ገበን ክፍጽሙን መንፈጺምዎ ክሳብ ምፍላጡ ዝሰኣን ክኸዱ ይኽእሉ እዮም ኣብ ኣፍጋኒስታን መታን ተመሳሲልካ ጸላእቲ ንመቕራም ክከኣል ተባሂሉ ዝተኻየደ ዲቪዛ ውትድርና ዘይለበሰ ስጉምቲ ዝጥቃዕን ኣጥቃዓይን ሰላማዊ ሰብን ፈልዩ ክርኢ ስለ ዘይከኣለ ብእዋኑ መስመሩ ክሕዝ ሓያል ነድሪ ዘለዎ መጠንቀቕታት ተዋሂብዎ እዩ ኣብ ዒራቅ ነደርቲ ኣብ ኣብያተ ትምህርትን ሆስፒታላትን ካልእ ከባቢታትን ተሃገር ኣላብስ ሰላማውያን ሰባት ተኸዲኖም ንሰላማውያን ሰባት ግዳያት ምግባሮም ንሕጊ ውትድርና ዘይተኸተለ ዓንዳር ስጉምቲ ነይሩ ኣብ 2007 ኣብ ማእከላይ ኣፍሪቃ ሓልዋ ፕሬዚደንት ብተመሳሳሊ መገዲ
ኣብ ልዕሊ 10 ንጹሃን ዘውረድዎ ሓደጋውን ኣብዚ ኣብነት ዝተደሚሩ ኣህጉራዊ ትካል ሓለዋ መሰል ሰብ ክስታቱ ቕሪቡሉ እዩ። هذه إذاعة إرنا ሎሚ መልክዓት ኩናት ተቐይሩ እዩ። ብኡ መሰረት ከዓ ነቶም ነቲ ኩናት ወይ እውን መጥቃዕቲ ከካይዱ ኣብ ምርኮ ዝኣትዉ ወተሃደራት ኮኑ ሰባት ዘይከም ናይ ቀደም ንውዕል ጀኔቫ ብዘይኽበር መገዲ ብፍሉይ ክተሓዙን ክምርመሩን ኣለዎም ዝብል ሓድሽ ሜላ ብፍላይ ከዓ ናይ ኣሜሪካ ብዙሕ ኣካቲዑ እዩ። እቲ ገኒኑ ዝቐርብ ኣብነታት ከዓ ኣብያተ ማእሰርቲ ኣቡ ግሬብን ጓንታናሞን እዩ። ሰብ ዋላ እውን ሓደጋ የውርድ ስለምንታይን ብኸመይን ተደሪኹን ክሳብ ዝፍለጥን ግቡእ ፍርዳዊ መስርሑ ክሳብ ዝረአን ከም ክሱስ እምበር ከም ገበነኛ ክውሰድ ኣይክእልን እዩ። ስለዚ ከዓ ፍትሒ ማለት ብምሉእ መልክዓ ፍትሒ ማለት ስለ ዝኾነት ክሱስ እውን ብፍትሒ ክትሓዝ ኣለዎ ዝብል መጎት ቅቡል ንትግባር እዩ ከዓ ብዙሕ ዓንገረር ዝበሃለሉን ነገር እዩ። ወተሃደራት ንኣብነት ኣብ ውትድርና ክዕሰቡ እንከለዉ ምኽንያት ምዕሳቦም ብዙሕን ካብ ቁፅፅርቶም ወተሃደራት እውን ወፃኢ ክኸውን ስለ ዝኽእል ንሳቶም ኣብ ሓደጋ ኣብ መርኮብ ዝኣትውሉ ግዜ ከም ኣህጉራዊ ኮሚቴ ቀይሕ መስቀል ዝኣመሰላ ትካላት ሕክምናዊ ክንክን መግብን ርክብ ወተሃደራትን ኣዝማዶምን ብመልክዕ ደብዳቤ ዝኣመሰለ ሓልዮት ይልግሳየን። እዚ ዘርእዮ ሓቂ እንተሎ ኩናት ኣይሃሉ፣ ሰብ ኣይበደል፣ ገበን ኣይፈጽም። እዚ ምሕፅንታ እዝኒ ተኸሊኡ ኩናት እንተሎ ግን ንኹሉ ዋላ ነቶም ኣካየቱ ብሓልዮት ነቲ በቲ ኩናት ተደሪኹ ዝመጽእ ሳዕቤናት ከዓ ብፍትሒ ንርአዮ ዝብል እዩ። እዚ ሬድዮ ኤረና ድምፂ ራድዮ ኤረና እዩ። ኣብ ዘለኹሞ ሰላም ንዓኹም ይኹን ዝኸበርኩም ሰማዕትና ምስ መደብ መንእሰያት ኢኹም ዘለኹም ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓርየ ሰናይ ጸንሖት። መደብ መንእሰያት ኣብ ሬድዮ ኤረና ኣይልቃሕኒ ሎሚ ዓንቲ ካብ ስራሕ ውፅእ ኢለ ዝረኣኽዎ ቀዳማይ ሰብ ወዲ ሸቃ እዩ። ምስታ ጎየ ምርካባ ሰኣንኩ ኣውቶቡስ ጋሻ ኣፋን እዩ። ኣብ ርእስቲ ዝወዓለኒ ናይ ስራሕን ትምህርትን ፀቕጥን ጉያ ሓዊሰ ላህሊሄ ነዛ ኸመዓልካ ክብሎ ቃል ከውፅእ ዓቕብ ኮይኑኒ ኢቲ እንታይ ክትርክቢ ክንዲ ዝትጎይ ዘለኺ ምስታ ድሒራት መእዘይ ተርክቢ ኢሉኒ ቁጥዒኡ ሓልዮት እናስምዐ ወልሓንቲ ኸይበልኩ ንሰላምታ ዳርጋ ኣብ ገጹ ቀሪበዮ ኣብኡ ኸለኺ ሕጊ ኮሮና ምጥሓስ ነውሪ ብምባል ንድሕሪታን ሰሒቡ ናይ ወዲ ሸቃ ንመጀመርያ ካብ ኣፈይ ቃላስ ተንፊሰ ካብ ቦርሳይ ማይ ዝስተ ከውፅእ ኣእዳወይ ልኢኸ ምስ መትሓዚ ማየይ ዝወፀ ግዛዕ ዝብላዕ ሓዝ ኢለ ንወዲ ሸቃ ኣቐቢልዮ ወዲ ሸቃ ኢድሉ ኢኹን እናተቐበለኒ መቸም ናትክ ቦርሳ ዝብላዕ ከይሃለዎ ውዒሉ ይፈልጥኒ ፍሪጅ ከሒዝክሞ ፋሪ ተሪፍኪኖ ሕቶን ኣቃጫጭን ከይመለስኩሉ ኣብቲ መጸበዪ ኣውቶቡስ ኮፍ ኢለ ፀሓይ ክረምቲ ዋርዋር ኢለ ኣዊዓ ካብ ፀሓይ ክከላኸል ገፀይ ክኸውል ዝረአየኒ ወዲ ሸቃ ኣብ ልዕለይ ደው ምባል ከጽልለለይ ፈቲኑ ወዲ ሸቃ ከመይ ኣለኹን ከመይ ኣሎ ስራሕን ዝብል ሕቶታት ሓደ ድሕሪ ሓደ እናደራረበለይ ንዕኡ ንማለቱ መልሲ እናሃብኩ ሓንጎለይ ግን ብዛዕባቲ ኣብ ክላስ ኣብ ፈተና ስምዓኒ ዝነበረ ከንቱነት የሰላስል ነይሩ። ወዲ ሸቃ ሕቶታት ወዲኡ ኣብ ካልዕ ዕላልኣትዩ እንከሎ ሓንሳብ ምሻለካ ኩሉ ነገር የጽላእካ እዩ ትደክም ገለገለ ነገራት ትርጉም ትስእነሎም ክብል ነጸብራቕ ውሽጠይ ክተፍኣሉ ጀሚረ። ኣብዘይ ተጸበዮ ሰዓት ክንድኡ ምምራረይ ዝገረሞ ወዲ ሸቃ ኣዒንቱ ኣብ ገጸይ ተኺሉ ወይለይ ኣትንስኽ ትጭነቕ ዲኺ ምግራሙን ሰሓቁን ባሃሳስ ሓዋዊስዎ ጭንቀት ኣይኮነን ያ ናይ ጭንቀት ኣይኮነን ወዲ ሸቃ ድኻም ዓይነት እዩ ገለ ምሻለክ ሓንሳብ ትደክም ገለ ነቲ ዝበልክዎ ክመልሶ እናተመነኹ ነገራት ብቓላት ከቕልሎም ፈቲነ
بعين ود شقا كل ساعة حقستن كل ساعة نجارات زملألان سلازخونكو كم زعينت ناي منفس دخام كقبلون كردانن زي كالمخانو اتقال كاب افيم صوت اخوي تسويتني جزا خاطو اتي خنتاي كجبر زخونه ነገር كجبر زخل صعت كلن نديو ننبسي اب حቶታት ጸሚደያ እቲ ዝነበረ ንመልስ ግን ኣብ መንፈሰይ ዝነበረ ድኻምን ምስልቻውን ጥራሕዩ ካብታ ዝነበርኩ ወንበር ተስኤ ስጉምቲ ጀሚረ ናቢዳ ሓቲት ንወድ ሸቃ ንዓና ያብት ዝሑል ነገር ክጋብዘካ ካብተር ዓላል ሓሊፉ እዚ ዝብሎ ርእስቲ ምስኡ ክዕልል ይኽእል የለኳ እንተ ዘይገመትኩ ካብቲ ስማዓኒ ዝነበረ ናይ መንፈስ ድኻም ግን ክሓብኣኒ ከም ዝኽእል ኣይሰሓትኩን ኣብ ኣፍ ደገ ሓደ ዓቢ ካፈ ዝሑል ኣዚዝና ኮፍ ኢልና ዕላልና ካብን ናብን ይዋቃዕ ነይሩ ወዲ ሸቃ ናይ ቀደም ዝንኡን መንፈዓቱን ክትርኸለይ ጀሚሩ ወላ እኳ ጠላሓይ በለኒ ስኢለ ሰምዖ ነይረ ካብቲ ዋጭዋጭታ ውሽጠይ ከሃድም ኣብ መንጎ ዘረብኡ እናኸለፍኩ ዘይራኸባ ርእስቲ የልዕል መንባረይ ገዛ ምስኣተኹ ኣስተውዒለሉ ወዲ ሸቃ ዘይሩ ኣብ ሓንቲ ርእስቲ ዓሊቡ ናብታ ርእስቲ ዘምጽኦ መንገዲ ብዛዕባ ሓቂ ንዝመሰሎ ነገራት ምዝራብን ኣብ ኣንሙማትን ንድሕሪት ዘይብል ሰብኣይ ምዃኑ ክነግረንን ከሎ እዩ ግዳ ሓቂ ሓቁ እዩ ወዲ ሸቃ ሓቂ ንዝበላ ፈልከት ዘይብል ነቓጽ እዩ ቁም ነገረኛን ንነገራት ርግጸኛ ኸይኮነ ሓንቲ ስጉምቲ ዘይወስድ ጥንቁቕ ከኣባ ትፈልጢ ኣብ 94 መንግስቲ ሰልዲ ኸባይ ተለቅሒሉ ምስ ኣወጀ ኣይልቃሕ ነይለ ኣቕቢፀዮም መራሒ ሓይለይ 3 ወርሒ ሙሉእ ከም ሓንቲ መዓልቲ ምሸት ሰዓት 8 እናጸውዐ ላሓቢሉኒ እንታይ እዩ ምኽንያትካ እናበለ ኣጨንቕ ኣቢሉኒ ግን ክሳደይ ንኻራ ኢለ እስከስከስከ እንታይ ኢኻ ትብለኒ ዘለኻ ደቂሰ ጸኒሐ ዝተበራበርኩ ክመስል እታ ዕላል ዓጀባትኒ ከም ብሓድሽ ክጅምረለይ ሓቲተዮ ኣትለቓሕ ይብለኪ ናይ ምንታይ ለቓሕ ኣይሓስኩኻን ኣለኹ ከም ብሓድሽ ጀምረለይ መን ይተለቅሑ ኢልኩም መዓስዩ ንምንታይ ዕላማኸ መንግስቲ ምሽ በሓይሊ ኩሉ ተለቅሑ ኢሉና ነይሩ ሓበሬታ ዘለኒ መሲልዎ ንምርግጋጽ ጥራሕ ሓቲቱኒ ብዛዕባ እዚ ጉዳይ ወላ ሓንቲ ሰሚዐ ከም ዘይፈልጥን ከም ብሓድሽ ክጅምረለይ ከም ዘለዎን ተማሕጺነዮ ወዲ ሸቃ ንዲቕ ዝበል ዕላል ኣቀማምጥኡ ኣተዓራርዩ ሬድዮ ኤረና ብ94 ዓመተ ምህረት መንግስቲ ከከም ግድምናኹም ሰልዲ ተለቅሑ ኢልና ነይሩ ሽዑ ኩሉ ሰብ ፈትዩ ከይፈተዎ ክልቃሕ ከም ዘለዎ ደጋጊሞም ኣውጆም እቲ ዓላማ ንምንታይ እዩ ኣብ መንጎ ዘረብኡ ኮሊፋ ሓቲተዮ እንታይ ፈሊጥና ኢልክና ኺ ግን ብዛዕባ ዓዳ ክንሓስብ ክገብሩና ደልዮም ምኾኑ ግምቱ ኣቐሚጡ ብዝኾነ ኢሉ ናብ ዕላሉ ተመሊሱ ሽዑ ኩላ ሰብ ከከም ግድምና ኣለቓሕ ወሲዳ ናተይ እኳ ዕድል ገይረ ግድምና ይውን ኣይፈቐደለይን እተን ክልቅሐን ዝኣዘዙኒ 5200 ቅርሺ ነይረን ሕሰብ እዮ ካብ ሰብዓታት ጀሚራ ዝተጋደለት ኩላ ሰብ ክንደይ ኣሽሓት ክትልቃሕ ይበፂሕዋ ብዝኾነታ ናተይ 5000 ኣይልቃሕን እዮም ስበልኩ ሓሳብ እሞ እቲ ልቃሕ ከምንታይ ዓላማ እዩ ነይሩ ማለተይሲ እንታይ ግበሩሉ ኢኹም ተባሂልኩም መሊሰ ኮሊፈን ወዲ ሸቃ ሓውስን ድሪሉ ኢዱ ጸግ እናበለ ዕላማኡ ዳ እንታይ ፈሊጠ ግን ከም ዝጠቂሰል ክጸናሕኩ ብዕዳ ክሕዙና ደልዮም ምኾኑ ሓሲበ ካብ ውሽጠይ ክርትም ይለስሒቐ ወዲ ሸቃውን ጸኒሑ ሓቢሩኒ እቲ ዕላል ክውድኣለይ መመሊሰ ተሃንጤ ግን ደጊመ ብሕቶታት ከይኮልፎ ወሰንኩ እስከ በልቀጽል መወዳእቱ ዳ ሓደ ዓርከይ ንዓንዶ ስምዓዮም ኢሉ ዳርጋ መንጎኛ ኣትዩና ሙንታይ እኽ ገብረ ኢለ ኣነ ኸኣ ኣነ ኣምላኽ መስገን ሳላ በረኸት ስድራይ ሰኣንኮ ይብለይን ዓርከይ ከኣ ኣብ ባንክ ትእትዎ ኢሉኒ እቲ ገንዘብ ኣብ ባንክ እንተኣትዩ 600 መኽሰብ ከም ዘለዎ ከምነ ንፈቲኑ ሓውኸ ዓሻ ይኮንኩን ንሕና 600 ካብ ባንክ እንተኸሲብና መንግስቲ ከኣ ኻባና 900 ይኸስብ መንባሩ ይዘንጋዕኽዎን መራሒ ሓይለይ ቆፀራ ገይሩ ክጽውዓኒ ኣነ ይልቃሕኒ ኢለ ኸኣቢ ተረባሪብና ሓደ መዓልቲ ኣባር ኢምፔሮ ኣብቲ ናይ ደገ ጽላል በይነይ ኮፍ ኢለን ከለኹ ሓደ በዓል ብሽክለታ መቕድመ ይሕልፍ ኢሉኒ
مسوق أحنت حساب أبزح عنقولي حلف فايت بلنن زبزب النابلكون أمرح حيلي أمرحي انتي دلي خاني له نبعراتو تجنبي خلو كزاربك دليلي تخبطخا كأطفك إدلي يوم بركوف مسبلكو كالق مالق كي وساسخكو شحك أشغلك أحيليو انتي شحو تسترفغ عينو فتيتو حاتيتني عيفلتني بشكلتها جزء دليل سلو زلخو شح بشحا كلك أحد رأي زبلكا زلخو ولول زي بلا نجيريو إلو ودشك أتندققت عينتو نوشت خصاب زتلقا نبعات كسع زصموقان سحقو أمونغو مقرامن مسحقون كوينة علالو خغطل ممليسة تربيته دحر خنداي كركر نزا شح تقبيله 950 هيبة ماونتين بايك حتى شوشلتا جزئ بدحر إذن عدايا يدك أسانن زقبركو غيره دحر استوسا نوارح كخفلن كلخو 350 قرش وليدان تسنيحن قنا تقالي لخفيلين حسابيو ناشعو 350 ودشك آرزنت ناشعو 350 أسقرقرو أنا خاء بحيل تلقو حزب الأسقدادنة تاسدم ديموني أمونغونا نخالي إتات تاسفنا سمع عنده ودشكا شعوبة جنزب جيركات قبرو نقرس لزينا بركادي خابي خايم مالتيسي مخنيات كانت إنيرو نتبع عمقوت زحسبن مخنيات كفلت مليس حاتي تيو ولا حنت مخنيات أين برنن قني أمنومني حمشش حلقي حم كندي كم زوسدو لي سلازي فلت مسؤوم كسحا حبز خل نجر كلوني عيدلوخم بحاج يروح نجرك كنت الأخوينا أمو زي من مخنياتكو قال خلوه كالو مليسة بحطوخو بدو فتينا كابزي مأمان زعب بمخنيات يلن أي أمنومني شعو زي مأماني كأجي جاي نبرن حق أي نيرة اتوم شعو زوسدو بفلاي اتوم قدمنا نيروهم بزحز بلا جنزب زبطهم كساب حجي أبعد أمزلو مخنياتو اتجنزب ورحاوي معات ولا دي جلوه حدا هي انت خنقرك اتوم شعو تلقي حماب كينات مسويان استسو وخي ترفو أنستم بدحري أمنت عدا خفلوت حاتي تنين أبقى سيك قرب بيلوني سنبيده ودشكا إليو أبيت كبلاني كي تتصبخو شعو تتأزاز كابي مجيلكم تحسبون يركم دو منقستي إساياس حلفتي قال سرداكم دانيرو شعو ودب زبالتو إيز بهال نيرو ودب زبالتو خا أبعال خمس بالكا إيز حسب مخنياتو تاود باني الكا خا تحسب بقى أنا بزا نفسي تاود باني إلا إيز حسب نيرة إلا نود شكا ما هدر رزين زخرو زخافتنا مسألة كامبودياوي أنجوا تروتاوتيو فلوت ماغواز سمو كامبودياوي أنجوا تروتاوتي زبل عبيت ميدياتات كزرقحو كنين ماغوا نحموش لحمتات زأكل عم مريت استقبرو نتوقتن فنجتاتن شتيتو بمفلات هيوت بزحات زدحانة جيجنان جوايو كامبوديا أب إيسيا تركب هاجريا أبزا هاجر كأن مخبابي إسرع عمت هبيلو كبيد وقو نيرو أبت أوانتي أب تحت مريت استقبرو نتوقتن تفنجرتن دحت خوينات هيوت بزحات أهلي قوميم أما مسرح مقراين ممكانن اتوم استقبرو نتوقتي أم بقاري ماغوا الجامو خبركت تسانيحو ازي يانجوا فوكس ميزان سونت زلون فولي ناي مشتات عقمي زونننيو أبتنا توقتي استقبرلو بوتا مسبت حدما بات فولي كألتو شتيتو مسرخبو نسرحتنياتات ممكان تتوكوستي ملكت يقبرلهم نساتهم دما نتوم حدقنياتات نتوقتي بقللو كمزو مخنو يقبروهم ماغوا فوكس ميزان سونت سلازلو ولاون أبلع لتفنجي تتقون تدايلو أي فنجرونيو ماغوا أبني حموشت عمت نايسرح زمنو 7 حدن نتوقتن 30 شمونتن كالقوت حدقنياتات تفنجرتن نخموخنو مخنيات كوينو نسو عزيون اشتاي فتراتيو جن هيوت بزحات هادحينو تبل مسارحتو مالن ماغوا بالسرحو ناي هيوت هادحين سرح بزح شلمات كركب بقيعيو أبسا كوينات اتوم اب تخوينات زموتو طرح زيكونو اتوم بتترفراف ناي تخوينات ستقفون بوزحاتيوم بتمساسالي اب هاجرناون اب استفلالي مدرخات دحر استخايدو خوينات بوزحات سبات بفنجنة توقتن سنكيلو من هيوتهم سيئنو منيو
زخبركم تخاتلتي مدب منسيات نلوم زدلنايو 5 تخاتلكم وإنيرو بزغربنا لكم مدبات عجبكم من تزناقعكم كم تخونوا امنتنا ايو كساب زمت حموس مزترفو مدبات راديو إيرنا نحرقكم سنايك أنا مدب منسيات عبريدي إيرنا